بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد الأمين وعلى آله وصحبه أجمعين. ክቡራት ኣሕዋተይን ኣሓተይን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. رب العالمين سبحانه وتعالى ኸይር ይፈትወልና ስለ ዝኾነ፣ ናብ ጀና ክንኣቱ ይደሊ ስለ ዝኾነ፣ ይሽፍቐልና ስለ ዝኾነ፣ ብኣና ርህራሄ ናቱ ደረት የብሉን ስለ ዝኾነ፣ رب العالمين ብዙሕ መራኸቢ ገይሩ። መራኸቢ ክብል ከለኹ፣ መራኸቢ ምስኡ سبحانه وتعالى። እንድሕር ዝኾነ ንጉስ ኣብ ኣዱንያ እንድሕር ክትረኽቦ ደሊኻ፣ ዱማንዳ ኣቕሪብካ፣ ዝገበርካ ጌርካ፣ ዝኸፈልካ ከፊልካ፣ ኣብ መጨረሽታ እውን ክትረኽቦ እውን ኣይትኽእልን ትኸውን። ተረኸብካዮ ከማን ንዝሓፀረ ግዜ ቁሩብተይ ዘረባ፣ ከምዚ ግበር፣ ከምዚ ትግበር፣ ከምዚ ግደፍ፣ ከምዚ ሕደግ እንዳበሉ ኣህልክ እዮም ዘብሉኻ። ግን رب العالمين سبحانه وتعالى ኣፍ ደገ ናቱ ክፉት፣ ኣብ ዝኾነ ግዜ ክትረኽቦ ትኽእል፣ ብዝተፈላለየ ዓይነት ኣረኻኽባ ክትረኽቦ ትኽእል سبحانه وتعالى። ካብዚ ዝበለ እንታይ ንደሊ ማለት እዩ? ሕጂ እንታይ እዩ ኣድሊና ዘሎ? ናብ رب العالمين ክንራኸብ ከለና ስኒ ከምቲ ዝደልዮ ኣረኻኽባ ክኸውን ኣሎ። ክንረኽቦ ከለና سبحانه وتعالى በቲ ሓቂ ኣረኻኽባ ክንረኽቦ ኣሎ። ሕጂ ዝኾነ ሓደ ካባና ምስ ንጉስ እንድሕር ተራኺቡ ፈጥፈጥ እንዳበለ፣ እምኪን እንዳረሃፀ፣ እቲ ልቡ ኩሉ ሓሳባቱ ናብዚ ንጉስ ረኺብዎ ዘሎ ናብኡ ጥራሕ እዩ። ሕራይ፣ ኣነ ንስኻን ንስኽን ኩላህና ምስ رب العالمين ክንራኸብ ከለና ከመይ ኣረኻኽባ ኢና? እሱ ድማ ሕቶ ኣሎ። ሕጂ ናይ ሎማዓንቲ መራኸቢ ቀሪብና ዘለና معراج الأرواح الصلاة። ሰላት። እዛ ሰላት እዚኣ ኣብ ዝበዝሕ፣ ያኒ፣ ኣብ ዝበዝሕ ክንብል ኣይንደሊና፣ ጌጋ ከይከውን፣ ገሊኡ ገሊኡ ሰብ ብሸለልትነት ዝሪኣ ሰላት። ገሊኦም ዘይሰግዱ፣ ተሰገዱ ድማ ገሊኦም ሓንሳእ ሓንሳእ ይሰግዱ፣ ሓንሳእ ሓንሳእ ኣይሰግዱን። እቶም ገሊኦም ክሰግዱ ከለዉ ድማ እቲ መዓስ እያ ትውዳእ እታ ሰላት ኢሎም ዘበሉ ዝንቀሳቐሱ፣ ቀልጥፍ ቅልጥፍ ኢሎም ክካረጁ ይደልዩ። መዓስ ኢና ንውድእ ዝብሉ ዝተፈላለየ ሰብ እዩ ዘሎ። ሕራይ رب العالمين መራኸቢ ገይርና ከሎ፣ ملك الملوك፣ ነዚ ዱንያ ዝፈጠረ፣ ያኒ ملك الدنيا وملك الآخرة ከሎ፣ ከምዚ ኢልና ክንረኽቦ ከምኡ ዶ ግቡእ መስለኩም? ጠይብ፣ ተተዓጽዎ እዚ ኣፍ ደገ እዚ ደኣ እንታይ ምገበርና ነርና ማለት? ስለዚ ሰላት፣ ሰላት رب العالمين ካልኣይቲ ዓንዲ ካብቲ ኣዕኑድ ናይ دين الإسلام። دين الإسلام ኣብ ሓሙሽተ ዓንዲ እዩ ተሃኒጹ ዘሎ። ቀዳመይቲ شهادة أن لا إله إلا الله وأن محمدا رسول الله። ዝኾነ ደየስላማይ ናብ እስልምና ክኣትወላ ዝኽእል ኣፍ ደገ እዚኣ እያ፣ مفتاح الإسلام። ካልኣይቲ ቀጥታ إقامة الصلاة። ስለዚ ሰይድና ሙሓመድ عليه الصلاة والسلام እንታይ ኢሎምና? بني الإسلام على خمس، شهادة أن لا إله إلا الله وأني رسول الله وإقام الصلاة وإيتاء الزكاة وحج البيت وصوم رمضان። ስለዚ፣ ያኒ፣ ኣፍ ደገ ተኸፊቱ እዩ ዘሎ። ንዓ እቶ፣ ንዓ ምስ رب العالمين ተዛረብ። ድላይካ ሕቶ እንድሕር ኣለካ ሕተት። ድላይካ፣ እንታይ ሽሙ፣ መከላኸሊ ዝደልዮ ካብዚ ሃውቂ ናይ ዱንያ ንረቢ ልዓለሚን ንዓ ሕተቶ። ግን እንታይ እዩ ዝርከብ ዘሎ ሕጂ? ሕራይ፣ እዛ ሰላት እዚኣ ረቢ ልዓለሚን ንምንታይ እዩ ፈሪድዋ ዘሎ? ከብለና፣ ከህልከና ደልዩ ድዩ? ከትዕበና ደልዩ ድዩ? ኣይኮነን። ንጠቕሚ ነብስና ኢሉ እዩ ገይርዎ ዘሎ ስብሓነሁ ወተዓላ። ንዓና ክጠቕመና። ካብቲ ብልጸት ናይዛ ሰላት እዚኣ ድማ ምእንትና ጸቢቕና ክንግደሰላ ድማ ኣብዚ ዱንያ ዘይኮነ ፈሪድዋ። ኣብ ታሽሙ ኣብ ሻውዓይ ሰማይ ኣብኡ ፈሪድሉ ረብል ዓለሚን ንሰይድና መሓመድ ዓለይሂ ሰላቱ ወሰላም። 50 ነይረን ናብ ሓሙሽተ ወሪደን። ኣብኡታት ብዙሕ ክንኣቱ ንደሊና። ላኪን 50 ነይረን ናብ ሓሙሽተ ገይርዎ። 50 ተትነብራ ደኣ እንታይ ክንገብር ኢና ማለት? ሓሙሽተ ከም ቁጽሪ፣ 50 ከም ኣጅሪ። ከምኡ ከም ካብ ኮነ ድማ ያዕኒ ቅረቡ፣ ንዑ እተዉ፣ ንዑ ናብ ጀና ናይ ኣብ ኣኺራ ትርከብ ኣብ ኣዱንያ ከለኹም እተውዋ። እወ ኣላሁ ኣክበር ኢልካ ናብ ረብል ዓለሚን ጥራሕ ክኸውን ከሎ እቲ ሓሳብ፣ እቲ ልብና ናብኡ ጥራሕ ከንጠልጥል ከሎ እንታይ እዩ ዝኸውን? ጀና ኣቲኻ ኣለኻ ማለት እዩ። ስለዚ እዛ ሰላት እዚኣ ቅድሚ ብሰውነትና ምስጋዳ ብልብና ኢና ንሰግዳ። ወቲ ልብና ስኒ ኩሉ ምስታ ሰላት ክኸውን ኣሎ፣ ኩሉ ምስ ረብል ዓለሚን ክኸውን ኣሎ፣ ኩሉ ምስ ረብል ዓለሚን ክጥቕለል ኣሎ። ክንቃለስ ኣለና። እወ ከቢድ እዩ፣ ቀሊል ኣይኮነን፣ ግን ተቓሊስካ ዘይከውን ነገር የለን። ስለዚ ያዕኒ ኣጸቢቕና ስኒ ከነስተውዕል ኣለና። ሰላት ኣብ ድኾነ ግዜ እተን ሓሙሽተ ጥራሕ ኣይኮናን ዘለዋ። እንድሕር ሕጂ ገለ ሽግር ኣለኒ፣ ገለ ተጨኒቐ፣ ገለ ነገር ደልየ ከይደ ስጋደተይ ኣንጽፍ ኣቢለ ኣላሁ ኣክበር ኢለ ምስ ረብል ዓለሚን ክራኸብ ይኽእል። صلة بين العبد وربه፣ ርክብ እዩ ምስ ረብል ዓለሚን ስብሓነሁ ወተዓላ። ሕጂ ዝግድሰና እንታይ እዩ? እዛ ሰላት እዚኣ ንምንታይ ረብል ዓለሚን ፈሪድልና ኣሎ? ቀዳማይ ነገር ዓቢ ስንቂ እያ፣ ዓባይ ስንቂ እያ። ጽቡቕ ጌርና ንሕሰግድ ኮይና ሰላትና፣ እቲ ፈርዲ ኮይኑ፣ እቲ ሱናታት ኮይኑ፣ እቲ ሙስተሓባት ኮይኑ ንሕሰግዶ ኮይና ዝዓበየ ዝለዓለ ስንቂ እዩ። እምሺ ለኩም ዓንተወይ፣ መገሻና ናብ ኣዳር ኣልኣኺራ ቀሊል ኣይኮነን፣ ነዊሕ እዩ ወኸቢድ እዩ። ዓቢ ስንቂ ድማ የድልዮ እዩ። ካብቲ ዓቢ ስንቂ ንሕና ንማልኦ ሰላት። ሰላት ንሕር ሰጊድና ብጥብቂ በቲ ረብል ዓለሚን ዝፈትዎ ንሕር ሰጋግዳ ሰጊድና፣ ቀዳማይ ነገር መንገዲ ንጀና ትጸርገልና ኣለና። ካልኣይ ነገር ካብ ክንደይ ሕማቕ ተግባር ዝለመድናዮ ትዕግስ ተግባር እያ። ስለዚ እንታይ ኢልና? إن الصلاة تنهى عن الفحشاء والمنكر። እንድሕር ብጥብቂ እንድሕር ጽቡቕ ኣሰጋግዳ ንሰግድ ኮይና፣ እታ ሰላት ንዓ ተጠንቀቕ ብኢድካ ትሕዘካ፣ ንዓ ተጠንቀቕ ብእግርኻ ትሕዘካ፣ ንዓ ተጠንቀቕ ብኻልእ ሰውነትካ ትሕዘካ። እዚ ንዓኻ ምሳኻ ኣይሰማማዕን። ሰላት ሰጋዳይ ካብ ኮንካ፣ እንድሕር ጽፉፍ ኮንካ፣ እዚ ንዓኻ ዝሰማማዕ ጉዳይ ኣይኮነን። እዚ እንታይ ኢልካ? إن الصلاة تنهى عن الفحشاء። ንዑ እዩ ገይርዋ። ረብል ዓለሚን ኣብ ሓሙሽተ ግዜ ክንሃልክ ክንትዕግል ኣይኮነን ገይሩልና። ከምዚኣ ጌርኩም ኣላሁ ኣክበር ምስ በልኩም የማን ጸጋም ካይትብሉ፣ ላዕሊ ካይትጥምቱ፣ ካይትዛረቡ፣ ደይድሊ ምንቅስቓስ ካይትንቀሳቐሱ ዝበለና ንዓኸ ክጭብጠና ኣይኮነን ደልዩ። ላ፣ ሓሻሁ ስብሓነሁ ወተዓላ። እዚ ትዕግስቲ ዘምህር እዩ። ከምኡ ተጌርና ድማ እቲ ፍረ ናቱ ኣብዚ ኣብቲ ናብራና ንሪኦ ማለት እዩ። ኣብ ናብራና እንታይ ኢና ከም ዝበልኩኹም፣ ዕጉስ ሰብ ኢኻ ትኸውን፣ ጽፉፍ ሰብ ኢኻ ትኸውን። ስለዚ ምእንቲ ኣብዚ ደረጃ እዚ ክንበጽሕ ድማ ሰላትና ብሩሕና ብልብና ቅድሚ ሰውነትና። ለኣኑ እቲ ልብና ናብ ሩባታት፣ ናብ ጎቦታት፣ ናብ ብልዒ፣ ናብ ሹቕ፣ ናብ ስራሕ፣ ናብኡታት ተኾይኑ፣ እቲ ሰውነትና ኣብ ሰላት ተኾይኑ፣ እንታይ እዩ ዝኸውን ዘሎ? እንታይ ኢና ንኸውን ዘለና? እቲ ሽቶ ምእንትኡ ኢሉ ተገበረ ሰላት ስኒ ኣይንወቕዖን ኣለና ማለት እዩ፣ ኣይንበጽሖን ኣለና። ስለዚ ገሊኡ ሰብ እንታይ ይብለካ? እወ፣ إن الصلاة تنهى عن الفحشاء والمنكر ትብል ኣለኻ ምሽ? ግን ኣለዉ ዝሰግዱ ክንደይ ሙንከራት ዝገብሩ። እወ፣ ሊኣኑ እቲ ሓቂ ሰላት ኣይሰግዱን እዮም ዘለዉ። እሱ እዩ ሽግር። እቲ ደረጃ ናይቲ ሰላትና ኩልማ ልዕል ኢሉ፣ ኩልማ እቲ ትዕግስቲ ዝያዳ ኮይኑ፣ ኩልማ ትሒቱ፣ እቲ ትዕግስቲ እንዳጎደለ ኮይኑ፣ እቲ ጸይቂ እንዳበዝሐ ከይዱ ማለት እዩ። ስለዚ እንታይ ክንገብር ኣለና? ሓቂ ሰላት ከመይ ከም ምዃኑ ንዕኡ ክንመሃሮ። እንድሕር እሱ ተማሂርናዮ፣ ፈሊጥናዮ፣ ከምኡ ጌርና ሰጊድና ድማ፣ እቶም ሰሓባ ናይ ሰይድና መሓመድ ዓለይሂ ሰላም እንታይ ፍልይ ዝበለ ኣፈጣጥራ እዩ ፈጢርዎም መሲልኩም ረብል ዓለሚን? ልክዕ ተፈጥሮኦም ልክዕ ከማን ልቢ ኣለዎም፣ ሰውነት ኣለዎም፣ ይፈትዉ እዮም፣ ይጸልኡ እዮም፣ ክስሕቱ ይኽእሉ እዮም፣ ከጋገዩ ይኽእሉ እዮም፣ ኩሉ ነገራት ኣለዎም። ግን እሳቶም ከምቲ ረብል ዓለሚን ዝኣዘዞም፣ ከምቲ ሰይድና መሓመድ ዓለይሂ ሰላቱ ሰላም ዘምሃርዎም ገይሮም ኣሰጋግዳ ሰግዱ ነይሮም። ከምኡ ገይሮም ምስ ሰገዱ ድማ ልክዕ ተዓጊሶም ይኸዱ ነይሮም። ንሕና እውን እሶም እዮም ኣብነትና ናህና። በቶም ኣብነትና ተመሪሕና ተኸይድና ድማ ልክዕ ከምቲ ዝረኸብዎ ክንረክብ ኢና ማለት። ግን ከም ድላይና እቲ ኣሰጋግዳ ንሕሰግዶ ኮይንና ብጭርሽ ክኸውን ኣይክእልን እዩ፣ ክጋጠም ኣይክእልን እዩ። ኩሉ ነናቱ መንገዲ ኣለዎ፣ ኩሉ ነናቱ መፍትሕ ኣለዎ። ብመንገዱ ጌርና ከይድና ብምፍትሑ እንድሕር ከፊትናዮ ክንኣቱ ኢና። ግን ምፍታሕ ደይናቱ ነዚ ኣፍ ደገ እንድሕር ኣምጺኻሉ ክኸፍቶ ዶ ይኽእል? ክኸፍቶ ኣይክእልን፣ ብጭርሽ ኣይክፈትን። እቲ ምፍታሕ ሒዝና ብኡ ጌርና ክንዛወር ኣለና። ከምኡ ተጌርና ድማ ክንዕወት ኢና ብደይ ዘረባ፣ ብዘየጠራጥር፣ ወኣብቲ ዝብጻሕ ድማ ክንበጽሕ ኢና። ዝበለጸ ትምህርቲ ነዚ ከም ዝኣመሰለ ጉዳይ ዘምህረና እዚ ወርሒ እዚ ዘለና እዩ። ክትጸውም ከለኻ፣ ክትዕገስ ከለኻ፣ እቲ ሰላትካ እውን ምዕሩግ ክኸውን ይኽእል። ግን ኮነ ኢልና ናብኡ ከነተኩር ኣለና። ድሕሪ ከምኡ ኮይና ድማ ኣብ ድብጻሕ ክንበጽሕ ኢና። ረብል ዓለሚን ኣልሓምዱሊላህ እዚ ኣፍ ደገ ከፊትልና ኣሎ። ሓሙሽተ ሻዕ ፈርዲ፣ ያኒ ደሊኻ ዋላ ኣይደለኻን ክትሰግድ ኣለካ። ኣብ ልዕሊኡ ድማ ሱናታት፣ ካብኡ ዝበለጸ እንታይ ደኣ። ስለዚ ያ ጀማዓት ልኸይር፣ ምእንቲ ካልእ ግብሪ ሰናይ ናህና ክጸሪ ምእንታን እታ ሰላትና ከነጽርያ ኣለና። ሊኣኑ የውም ልቅያማ መጀመርታ ሒሳብ ክጅምር ከሎ ብሰላት እዩ ዝጅምር። أول ما يحاسب عليه العبد يوم القيامة صلاته، فإن صلحت صلح سائر عمله، وإن فسدت فسد سائر عمله። እንድሕር ሰላትካ ደይጠዓየት እቲ ካልእ ክጥዕይ ኣይክእልን። እታ ሰላት ተጥዕያ ድማ ብኢዝኒላህ እቲ ካልእ እውን ክጥዕይ እዩ ማለት እዩ። ክጥዕይ እዩ፣ ክጽብቕ እዩ፣ ወክንዕወት ኢና እንሻ ኣላህ ተዓላ። ስለዚ እዛ ሰላት እዚኣ ምዕራጅ ኣልኣርዋሕ እያ። ነቲ ሩሕና ስኒ ናብ ረብል ዓለሚን እያ ትስዕብ። ተረዲእኩም ኣሎ? እታ ሩሕሲ ኣብታ ሰላት ክንኮለና ናብ ረብል ዓለሚን እያ ትስቀል። ከመይ ትስቀል? በቲ ኣተሓሳስባና፣ በቲ ተወጁህ ናህና፣ በቲ ንያና ናብ ረብል ዓለሚን ትስቀል። ረብል ዓለሚን ኣብ ልዕሊ ሸውዓተ ሰማይ ከሎ ይሰምዓካ። እቲ ኣህ ትብሎ ይሰምዓካ። እቲ ጥርዓን ትጠርዖ ይሰምዓካ። እቲ ሕቶ ትሓቶ ይሰምዓካ። ኣብሽር ይብለካ ስብሓነሁ ወተዓላ። ስለዚ ኣሰላት ምዕራጅ ኣልኣርዋሕ። ስለዚ ሰላት ድማ ክትፍረድ ከላ ኣብ ልዕሊ ሻውዓይ ሰማይ ተፈሪዳ። እዚ ኩሉ ጉዳይ ናይ ሰላት እዚ ድማ ጠቕሊሉ ናብ ረብል ዓለሚን የቕርበና፣ እቲ ስንቀላና የብዝሓልና፣ ንጀና የእትወና ማለት እዩ። الصلاة نور، الصلاة برهان، الصلاة خير، الصلاة رحمة، الصلاة صلة። እታ ሰላት ድማ ذكر الله عز وجل፣ ረብል ዓለሚን መዘከሪ። ሰላት ንሰግዶ ዘለና ኩሉ الله أكبر، سبحانك اللهم، الله أكبر، سبحان ربي العظيم، سمع الله لمن حمده، ربنا ولك الحمد، الله أكبر، سبحان ربي الأعلى، الله أكبر، الله أكبر፣ ኩሉ ምዝካር ናይ ረብል ዓለሚን። ያኒ ምስ ረብል ዓለሚን ኣለኻ ማለት እዩ። ስለዚ ንሕና ከምኡ ካብ ኮነ እቲ ተገዳስነትና ኣጸቢቑ ክልዕል ኣለዎ። ኩሉ ነገር ያኒ ብሸለልትነት ክንሪኦ ተኽኢልና፣ እዛ ሰላት ብሸለልትነት ክንሪኣ የብልና። نسأل الله جل وعلا أن يوفقنا وإياكم لما يحب ويرضاه. اللهم اهدنا فيمن هديت، وعافنا فيمن عافيت، وتولنا فيمن توليت. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.